ሰላም ክቡራትን ክቡራን ተኸታተልቲ ገዛና ሚድያ ኣብ መንጎ መንግስቲ ኢትዮጵያን ህወሓትን ዝተገበረ ሰነድ ስምምዕነት ሰላም ዝህልዎ ረብሓታትን ስግኣታትን እንታይ እዮም ዝብል ሕቶ መልሲ ዘድልዮም መነጋገር ዛዕባ ብዙሓት ኣካላት ካብ ዝኸውን ሰሙን ሕሊፉ እዚ ኣብ ደቡብ ኣፍሪካ ዝተገበረ ሰነድ ስምምዕነት ሰላም ይምልከተኒ እዩ ባህላይ ኩሉ ከከም ርድኢቱ ሓድሓዲኡ ምኽንያታዊ ኮይኑ ካሊ ድማ ስምዕታዊ ኮይኑ ነናይ ባዕሉ መልስን ትንታንን እናሃበ ይርከብ እዚ ነፀብራቕ ባህርያት ወዲ ሰብ ስለ ዝኾነ መሰረታዊ ጌጋ ኣለዎ ዘብል ኣይኮነን ኮይኑ ግና ንሕና ከም ተጋሩ ኣብ ዝሓለፉ 27 ዓመታት ልብና ወዲቕና ኣብ ስራሕ ኣብ ዝነበርናሉ እዋን ዘለዓለም ደቂሶም ዘይፈልጡ ደመኛታት ጸላእትና ዝኸሓነ ጽልኢት ሒዞም ብሕቡእን ጋህድን መርዝታቶም እናነዝሑ ጸኒሖም እዮም ን27 ዓመት ዘርእዎ ግብረ እከይ ጽልኢቶም ፍረ ኣፍርዩ ምስ ናይ ደገ ዘራያት ብምውዳድ ህዝቢ ትግራይ ከም ህዝቢ ካብ ምድረ ገጽ ንምጥፋእ ዝጀመርዎ ተግባር ብዓይንኻ ኣፍጢጥካ እናረኣኻዮ ፍጹም ንምእማኑ ብዘጸግም ሰፍ ዘይብል ግፍዒ ኣብፂሖምና እዮም ሰይጣን እውን ክገብሮ ይትረፍ ክሓስቦ እውን ይኽእል እዩ ኢልካ ንምእማን ብዘጸግም መልክዑ እተን እዙዋት ኣሕዋትናን ኣዴታትናን ብኹሎም ኣርሜነታት ብዘይንቡር ተደፊረን እቲ ብሩህ ማህፀንን ዳግም ጀጋኑ ከየፍሪ ብባዕድ ነገር ኣራኺሶምዎ ብዝረሰነ ሓፂን ኣሕሪሮምዎ ትግራዋይ ዘበለ ንኡስን ዓብይን ፍጥረት ኣብ ፀሓይ ቀትሪ ሓሪዶምዎ ቀቲሎም ኣብ መንገዲ ሰጢሖምዎ ሓመድ ወከይለብስ ክልኪሎም ቀለብ ኣራዊት ንክኸውን ገይሮም ኩሉ ጥሪትናን ሃፍትናን ዝኸኣልዎ ወሪሮም ዘይከኣልዎ ድማ ኣቃፂሎም ምንም ዘይብልና በተኽ ድኻታት ክንኾን ፈሪዶምና ናይ ደገ ሰብኣዊ ሓገዝ ከይኣቲ ክልኪሎም ብሕማምን ጥምየትን ክንሃልቕ ፈሪዶምና ብኣምሳለ እግዚኣብሔር ዝተፈጠርና ደቂ ሰባት ከም ዝኾንና ክሒዶም ብሰይጣን መስሲሎም መርገብ ናይ ዝዓለም ከም ዝኾንና ጸለሎ ነኽዮምና በብዝሓለፍናዮ ከም ተመን ርእስና ተቐጥቂጡ ስጋና ብሓዊ ተጠቢሱ ዓኽ ክንደይልከሞ ክዝርዘር ክንደይልከሞ ክንገር እዚ ኩሉ ግፍዕታት እንትፍጸም ካብ ዓለም ፍትሒ ከም ዘይርከብን ወሓስላዋና ኣብ ሓድነትናን ጥንካርን ጥራሕ ከም ዝኾነ ዓለም ኣሜራትና ሕዚ ብህይወት ዝተረፍና ናይ ብዙሓት ቀያሕትን ጸለምትን ደቂ ህዝቢ ብዝተኸፍለ መስዋዕት ምዃኑ ንደቂቕ እውን ክንዝንግዖ ከም ዘይብልና ክነስምረሉ ይግባእ ግዜ ዘየምፅኦ የለን ግዜ ተለዊጡ ድሕሪ ብዙሕ ሰብኣዊ ህልቂትን ነባታዊ ዕንወትን ሰነድ ስምምዕነት ሰላም ኣብ መንጎ መንግስቲ ኢትዮጵያን ውድብ ህወሓትን ተፈሪሙ ድሕሪ እዚ ብዙሓት ከከም ስምዒቶምን ርድኢቶምን ተስፋታትን ስጋኣታትን እዚ ሰነድ የቐምጡ ኣለዉ ንሕና ከም ተጋሩ እዚ ተገይሩ ዘሎ ሰነድ ስምምዕነት ሰላም ንዓና ዝህልዎ ግዝያዊ ይኹን ዘላቒ ሓደጋታትን ረብሓታትን እንታይ እዮም ኢልና ክንረዳዳሉን ንቐጻሊ ቃልስና ንጹር ኣንፈት ክነቕምጠሉን ይግባእ ወለድና ዝፈሰሰ ማይ ኣይሕፈስን ይብሉ ሓቆም ኮይኑ ግና እቲ ዝፈሰሰ ማይ ብውዲት ጸላእትና ዝገደደ ካሊእ ሓደጋ ከየብፅሐልና ኣብ ፍልጦን ምርዳእን ተመስሪትና ክንዛተን መንነታዊ ሓድነትና ማለት እውን ትግራውያነትና ኣጽኒዕና ቀጻሊ ህላወና ንምሓዝ ከቢድ ቃልሲ ከም ዝፅበየና ኣሜትና ክንቃልስ ድማ ይግባእ እስቲ እዚ ውዕሊ ስምምዕነት ሰላም ንዓና ክህልዎ ዝኽእል ከቢድ ሓደጋታት ቅድሚ ምቕማጥና ክህልዎ ዝኽእል ግዝያውን ዘላቕን ረብሓታት እንታይ እዮም ዝብል ክነቕምጥ ሓደ ግዝያዊ ረብሓ ኣብ ደገ ይኹን ኣብ ውሽጢ ዘሎ ትግራዋይ ኣብ ርእስና ዝተኣወጀልና ዘርኢ ናይ ምጥፋእ ጦርነት ብጣዕሚ ከቢድ ብምዃኑ ኣብ ዝለዓለ ውጥረት ምንባርና ይፍለጥ ምክንያቱም ብኩሉ ኣንፈት ዝተሃንደደ ቁፅሪ ጸላኢ ማዕለያ ኣይነበርን
ኣብ ዝኣተዎ ከባቢታት ዘብፅሕዎ ዝነበረ ጨፍጫፍ ሰላማዊ ህዝቢ ቀሊል ኣይነበረን። ኣብ ዘይተቆፃፀርዎን ከተማታት ድማ ብድሮን ከቢድ መሳርያትን ብምድብዳብ ዝሃልቕ ህዝቢ ጨፍጭፎም ዝተረፈ ድማ እንተነኣሰ ልዕሊ 3 ሚልዮን ክፋናቐል ብምግባር ዝሓዝዎ ትልሚ ጥፍኣት ንህዝብና ኣብ ዝለዓለ ብርኪ ስግኣት ክነብር ገይሩ እዩ። ጦርነት ብምኽፋቱ ምኽንያት ዘይተደለየ ሃፍቲ ንምእካብ ናይ ውሽጢ ናውሕዳት ስሱዓት ነጋዶ ንምግቢ ዝውዕል ሸቐጣት ብምሕባእ ሰማይ ክበፅሕ ብምግባር ህዝብና ዝበኣሰ ተስፋ ክቆርፅ ናይ ባዕሎም ኣሉታዊ ተራ ተፃዊቶም እዮም። ስለዚ እዚ ውዕል ስምምዕነት ሰላም እዘን ኣብ ላዕሊ ዝተቐመጠ ሓደጋታት ንግዚኡ ክሃድእን ንዝተወሰነ እዋን ዕረፍቲ ክህብን ኣኽኢሉ እዩ። በተለይ ኣብ ሸቐጣት ዝነበረ ወሰኺ ዋጋ ብጣዕሚ ይቐንስ። ካልኣይ ዘላቒ ረብሓ ከም እምነት ህወሓት ይኹን ብዙሓት ተጋሩ እቲ ዝዓበየ ዓወት ናይ ዝውዕል ስምምዕነት ሰላም ሕገ መንግስትና ብዝነበሮ ምምላስ ኮንስቲቱሽናል ሪስቶሬሽን ዝብል እዩ። ብዘይ ምንም ስክፋት ተግባራዊ ከም ዝኾን መረጋገፂ ውሕስና እንተሃልይዎ ዝህበና ረብሓ ብዙሕ እዩ። ንኣብነት ብተስፋሕፋሕቲ ሓይልታት ዝተወረረ ግዝኣታዊ መሬት ትግራይ ንምምላስ ቀሊል ዘይበሃል ከኽፍለና ዝነበረ መስዋዕቲ የትርፍ። ካልኣይ ፍቑረ ማዓስከራት ብቑሪ ጥሜትን ሕማምን ዝሃልቕ ዘሎ ህዝብና ብህይወት ተሪፉ ናብ ሞቕ ቦትኡ ክምለስ ይገብር። ሳልሳይ እዞም ኣብ ላዕሊ ዝተጠቐሱ ረብሓታት ዝረጋገፀሉ ዕድል እንተሃልዩ ብርግፅ ተጋሩ ምስ ኣእላፍ ናይ ውሽጥን ደገን ዘራባት ገጢምና ብዙሕ መስዋዕቲ ዋላ እንተኸፈልና ካብቲ ተደጊሱልና ዝነበረ ዘርኢ ናይ ምጥፋእ ኣዋጅ ስዒርና ብደቃት ተኣማመን ትግራይ ንምህናፅ ዘለወና ገዛዕዮ እቲ ዝቐለለ ይኸውን። ግን ድማ እዚ እንተዘይኮይኑኸ ዝብል ሕቶ ክለዓል ናይ ግድን ይኸውን። ክመፅእ ዝኽእል ሓደጋ እውን ዝኸፍእ ክኾን ከም ዝኽእል ብምግማት ፖለቲካዊ ዘይኮነስ መንነታዊ ሓድነትና ፅኒዕና ኣንፈት ቃልስና ክነነፅር ይግባእ። እቶም ከጋጥሙ ዝኽእሉ ቀንዲ ሓደጋታት ወይ ሽርሕታት እንታይ እዮም ዝብል እስቲ ንርአ። ቀዳማይ እዚ ሰነድ ተሓታትነትን ከይህሉ ሸፋፊኑ ዝሓልፍ ሰነድ እዩ። መረዳእታታት ከም ዘመላኽትዎም ክሳብ ሕዚ ብሰንኪ ጥሜት ሕማምን ጅምላዊ ጨፍጫፍን ከም መሳርሒ ኩናት ብምጥቃም 8,000 ልግመት ሲቪል ህዝብና ኣስኢኑና እዩ። ብ10,000 ዝቑፀራ ደቂ ኣንስትዮ ኣሕዋትናን ንእነታትናን ንምእማኑ ብዘፀግም ዘይንውር ፆታዊ ዓመፅ ተፈፂምዎን እዩ። እዞም ገበናት እዚኦም ከም ስርዓት ኮነ ተባሂሎም ዝተፈፀሙ ዓለም ለኸ ወንጀል ዘርኢ ምፅናትን ሰብኣዊ ጥቕዓትን ምዃኖም ተጣበቕቲ ሰብኣዊ መሰላት ዓለም ዘረጋግፅዎ ፀሓይ ዝወቕዖ ሓቂ እዩ። እዚ ሰነድ ነዚ ገበን ዝፈፀሙ ኣካላት ብምፅራይ ተሓታትነት ንምርጋፅ ዘኽእል ነፃ ዓለም ለኸ ተጣበቕቲ ሰብኣዊ መሰላት ከም እኒ ኣምነስቲ ኢንተርናሽናል፣ ሂውማን ራይትስ ዎች፣ መፃረይ ገበን ሰብኣዊ መሰል ዩኤን ዝኣመሰሉ ተዋሳእቲ ክኾኑ ክግበር እናተገቦ እዚ ሓላፍነት ነቲ ጆኖሳይድ ዝፈፀመ ኣካል ኣሕሊፉ ብምሃቡ ስሕተትን በደልን ዝፈፀመ ሰነድ እዩ። እዚ ሰነድ ውሕስ ሰላምን ምህላውን ትግራይ ዘየረጋግፅ ክኾን ይኽእል። እዚ ንምባል ዘኽእሉ ምኽንያታት ንምቕማጥ ዝኣክል ሓደ ኣብይ ኮነ ኢሳያስ ልዕሊ ሰይጣን ዝኸፍኡ ዘይእመኑ ኣርሜናታት እዮም። ከም ኣመኖም ግዜ ሓልዮም ዓለም ብምድንጋር ትንኮሳ ተፈፂምና ብዝብል ካልእ ህልቂት ክጅምሩ ይኽእሉ። ክልተ ተስፋሕፋሕቲ ኣምሓራ ተኻሒድና ዝብል ሰፊሕ ፕሮፓጋንዳ ይነዝሑ ስለ ዘለዎም መራሕቲ ኣራዊት ሻዕብያ ንዞም ሓይልታት እዚኦም ክንጥቀመሎም ንኽእል ኢና ብዝብል ብሕቡእን ብጋህድን ሓቢርና ንስራሕ ዝብል መፀዋዕታ እናካየዱ ይርከቡ። ሰለስተ እዚ ሰነድ ፍረ ቃልሲ ተጋሩ ዘዳኸመ ሰነድ እዩ ዝብል ቁፅሪ ትግራዋይ ዘይነዓቕ ስለ ዝኾነ እቲ ብብርኪ ትግራይ ዝተኻየደ መረፃ ትግራይ ሕጋውነት ዘይብሉ ምዃኑ ዘረጋግፅ ሰነድ ብምዃኑን ብሽም ምክያድ መረፃን ካልእ ዛዕባታትን መሰረት ገይርና ሕድሕድና ክንጨቃጨቕ ዝዕድም ባይታ ብምፍጣር ንሕና ክንዳኸም ንሶም ድማ ስርሖም እናወገኑ ብምፅናሕ ናይ መወዳእታ ስጉምቲ ዝብልዎ ካብ ምውሳድ ንድሕሪት ኣይብሉን። እቲ ሳልሳይ ዝዓበየ ሓደጋ ንብሎ ድማ እዚ ሰነድ ግዝኣታዊ መሬት ትግራይ ንኸየረጋግፅ ይኽእል። ከምቲ መሪሕ ውድብ ህወሓት ዝብሎ
ሕገ መንግስቲ ናብ ዝነበሮ ምምላስ ዝብል እቲ ዝዓበየ ዓወት ከም ዝኾነ የቕምጥ። ስርዓት ኣብይ እውን ሕገ መንግስቲ ነኽብር ዝብል ስምምዕ ከም ዓብይ ዓወት ክሓስቦ ይኽእል እዩ። ነዚ ምኽንያት ዝኸውን እውን 3.1 እዚ ሰነድ ካብ ዝተሰሓሓቶም ስሕተታት ሓደ ሰብኣዊ ሓገዝ ኣብ ውሽጢ 24 ሰዓት ብዘይ ምንም ቅድመ ኩነት ክኣቱ ኣለዎ ክብል እናተገቦ ንኣብይ ፈለማ ኣብ ትግራይ ኣትየ ጸጥታዊ ድሕነት ከረጋግጽ ኣለኒ ዝብል ዒባራ ምኽንያት ቅቡል ገይሩሉ እዩ። እዚ ድማ ዕጥቂ ሰራዊት ትግራይ ብፍላይ ከበድቲ ኣጽዋራት ንምፍታሕ ይኹን ወሰንቲ ወታደራዊ ካምፕታትን ትካላትን ንምቁጣር ዓብይ ዕድል ከፊትሉ እዩ። 3.2 ብኻሊእ መዳይ ድማ ንተስፋሕፋት ኣምሓራ ኣብ ራያ ወልቃይት ጸገደን ሕሞራን ብምጭብርባር ህዝቢ ከስፍሩን ብሽም ሪፈረንደም ወይ ድማ ህዝቢ ውሳነ ብዝብል ከጽድቐልኩም እየ ዝብል መጽባዕታት ከም ዝኣተሎም ዘመላኽቱ ሓበሬታታት ይናፈሱ ኣለዉ። ንስርዓት ኤርትራ እውን መሬት ትግራይ ኣሕሊፉ ዝህበሉ ዕድል ዕጹብ ኣይገብሮን። እዚ እንተፈጺሙ ድማ ከም ተጋሩ እንድሕር ዘይንቕበሎ ኮይና ሕገ መንግስቲ ንምኽባር ብዝብል ስጉምቲ ክወስድ ከም ዝኽእል ይኣምን። ምኽንያቱም ካብ ደገ ዝመጽእ ይኹን ካብ ውሽጢ ንደገ ዝፍጸም ትንኮሳ ኣብነት ካብ ትግራይ ናብ ኤርትራ ማለት እዩ መከላኸሊ ሰራዊት ኢትዮጵያ ስጉምቲ ንክወስድ እዚ ሰነድ ሓላፍነት ይህቦ ኣሎ። ብመሰረት እዚ ሰነድ ካልኦት ስጋታት እውን ምጥቃስ ይከኣል። ብሓፈሻ እዚ ሰነድ ንግዚኡ ዘለዎ ረብሓ ከምቲ ኣብ ላዕሊ ዝተጠቐሱ ነጥብታት ኮይኑ ዘላቒ ረብሓን ውሕስናን ትግራይ ዝረጋገጽ ግና እዞም ተጠቒሶም ዘለዉ ዓበይቲ ስጋታት ከጋጥሙና ይኽእሉ እዮም ዝብል ሓበራዊ ርድኢት ብምሓዝ ከም ቆቓሕ ብንቕሓት ብምክታልን ከመይ ክንቃለሶም ከም ዘለና ስጡም መንነታዊ ሓድነትና ብምጥንኻር ንጹር ኣንፈትሒና እንቃለሰሉ መድረኻት እንተነጣጥሕ እዩ። መሪሕ ውድብ ህወሓት እዚ ሰነድ ዝህልዎ ሳዕብናት እናፈለጠ ብእኒ ኣሜሪካ ተገዲዱ ብምፍራሙ ናብ ዘይንወፅኦ ሓደጋ እንተወዲቕና ዓብዪ ክሕደት ከም ዝፈጸመ ታሪክ ክዝክሮ እዩ። ግዝኣታውን መንነታውን ሓድነት ተጋሩ ዘረጋግጽ መተኣማመኒ ስምምዕ እንተተባሂብዎን ዘላቒ ሰላም ትግራይ እንተረጋግጽን ግና ካብ ውሉድ ወለዶ ንዘለኣለም እናተዘከረ ዝነብር ሓወልቲ ክነስርሐሎም ይግባእ። ቀጻሊ ብኻሊእ ዛዕባታት ክሳብ ንምምላስ ሰላም ቅንያት ይኹነልና። ሰላም ንኹሉ ትግራዋይ፣ ሰላም ንዝደሊ ኩሉ